መጽዓይ ሒዘኽ መጸኪ መጽዓይ ሒዘኽ መጸኪ ዓም ኸምዛሎሚ ትዝነገርኩኺ ዓም ኸምዛሎሚ ትዝነገርኩኺ የላዕለንሎ ልበይ ክመጸኪ የላዕለንሎ ኣፈይ ከዚ መልኪ ሃንቀውትኡ ኾይኑ እቲ ጥዑም ሽምኪ መጽዓይ ሒዘኽ መጸኪ ኣብ መቕደስኪ መጽ ሽምኪ ምጸዋዕኹ ሰላም ለኪ ኢለ ጸበል ምሰተኹ ተመሪሐ መጽስ ከድኩና ረኦኹ መጽዓይ ሒዘኽ መጸኪ መጽዓይ ሒዘኽ መጸኪ መጽዓይ ሒዘኽ መጸኪ ሰላም ሰላም ቤተሰብ ከመይ ኒኢኹም? ኣነ ደሓኒ እግዚአብሔር ይመስገን። ከምቲ ኣነ ሰላም ዘለኹ ሰላም ክትኾንለና ኩሉ ግዜ ትምኒተ እዩ እና እንኳዕ ኣብፅሐኩም ኣብፅሐና ንዓመታዊ ክብረ በዓል ኣዴና ቅድስት ድንግል ማርያም ሰነ ንኹላትኩም ኣመንቲ ክርስትና እንኳዕ ኣብፅሐኩም ኣብፅሐና ክብል ይፈቱ እና ሰብስክራይብ ብምግባር ኣበራታትዕኒ ቤተሰብ ኣብ ካሜራ እኳ ምዝራባ ይኽእል እምበይ ዝወይ ማርያምን ክዛረብ ኢለ ይመፅና ጥፍእ ኢሉለኒ እና ለማዓንቲ ሲ ዝኾነ በቃ ስምዒት ሕውሱስ ዝበለ ስምዒት ተሰሚዕንና ናፍቆት በቃ እንድዒ ደስታ ሓጎስ ሓዘን ፍርቕርቕ ዝበለ ስምዒት እንታይ ዲሲ ኣብ ከባቢና ትፈልጥዎ እኳ ትፈልጥዎ ኢኹም ደቂ ሰብዓ ኣምባስነይቲ ማለት እዩ ወረዳ ሰብዓ ኣምባስነይቲ ዝኾንኩም እኳ ኩላትኩም ትፈልጥዎ ኢኹም ዘይትፈልጥዎ ግን ኣብ ከባቢና ሲ ብፍሉይ እዩ ዝኽበር ዓመታዊ ክብረ በዓል ኣዴና ቅድስት ድንግል ማርያም ገዳም ማርያም ውቕሮ ብፍሉይ ዝኽበር ገዳም ኣለናና ንኸይድ ናብኡ ተኣኻኺብና በቃ መሓዙት ምናምን ተኣኪብካ ኢኻ ትኸይድ ምሸትና ከምኡ ሎሚ ምሸትና ንኸዶ እና ክንኸይድ ከለና ሲ ከም ንኸይድ ኣለና ናብ ቤተ ክርስቲያን ዳ እምበር ክንጸድቕ ከም ንኸደልና እስከ ንጭራሽ ኢና ንዝክሮ ነገር ቁልዕነት ህዚ ኮይኑ ክዝክሮ ከለኹ ኣነሲ በቃ ውይ ህዝተ ዝኸውን ነይሩስ ክንደይ ጽቡቕ ነይሩ ምናምን ኢለ ይሓስብና ታዲስ ኣብዚ መንገዲ ንዳዋደው ንዋቓዕ በለስ ንሰርቕ ገለ ንገብር ላይ ንገብሮ ነገር የለንዋ ኣብኡ ኸይድና ኸስ ኣብኡ ከምዚ ዕዳጋ እዩ ኖርማል ዕዳጋ ለይ በቃ ኡለይ ሽየጥ ነገር የለና ዝኾነ ነገር ገዚእና ንበኣስ ምናምን እና ኣብቲ ውሽጢ ቤተ ክርስቲያን ኣቲና ኸስ ኩሉ ሰብ እናተገረፈ ብሓፂን ብገለ ብእምኒ ምናምን እናተወቕዐ ሓጢኣቱ ይቕረበለን ገለ ኢሉ ክጸድቕ ሲ ንሕናስ 5 ደቂቃ ዙር ተይልና ተተማሃሊልና ሲ ዋ ደኺሙና ገለ ኢልና ገዲፍና ንወፅእ እና ኣብ ስደት ኮይንካ ኢኻ ኩሉ ነገር ሲ ይርድአካ ሕዝተ ዝኸውንስ ገለ ኢልኻስ በቃ ኩሉ ነገር ይርድአካና በቃ ዝኾነ ስምዒት ኢሉ ስምዓካ ሓደ ናፍቆት ካልኣይ ነገር ናቲ ቤተ ክርስቲያን በቃ ሕዝተ ዝኾንስ ለቢመ እየ ምናምን ኢልካ ትሓስብ እና ንኹላትኩም ገዳም ማርያም ውቕሮ ተትርእይዋ ትምነዩ ሰብዓ ኣምባስነይቲ ንምርኣይ የብቅዕኩም ኣነ ለብዙሕ እየ ልምነ ሰብዓ ኣምባስነይቲ ማርያምን ዘይ ዓዴት እትኸውን ኩሉ ግዜ ክምነያ ነይረ እየ እንኳዕ እውን ብወረ ጥራሕ ዝፈልጣ ይምኾንኩ ብጣዕሚ እዩ ደስ ዝብለካ እዚ ቤተ ክርስቲያን ማለት እዩ ዘይትፈልጦ ሓደ መዓልቲ ከይድኩም ክትርእይዎ ተስፋ ይገብር እና ህዝ ብዙሕ እየ ልምነ ኣነሲ ደብረ ዳሞ ፄን ማርያም ኣክሱም ማርያም ምናምን ብዙሕ ኢኻ ትምነና ንኹላትና ቅድስት ድንግል ማርያም ስደትና ትሕፅረና ብሰላም ትምለሰናና ንምርኣይ የብቅዐና ብሩኻተይ ተመንየ ነይረ ክሳለም ታወትኪ ተመንየ ነይረ ክሰቲ ጸበልኪ ለምሰሚሩለይ በፂሐ ገዛኺ መጽዓይ ሒዘኽ መጸኪ ለምሰሚራ ሓሳብ ልበይ ለምሰሚራ ሓሳብ ልበይ ብድንግል ማርያም ረኺበት እምኒተይ ብድንግል ማርያም ረኺበት እምኒተይ ዓቕሉ ዝጸበቦ ዝበዝሖ መከራ ሓደራኺ ድንግል ኢሉ ምስ ነገራ ቀሊልዎ መፀ
حسابو سميرة لم سميرة حساب لبي حافيرة يفلتن عيدنن الرأسي ترقم رخيبلو مكيرا حيوتي كمن قيناتني صيام مريم الدي لم سميرة حساب لبي.